ሰላም፣ ኣብ ናይ ሎም መደብና ሓንቲ ኤርትራዊት ጥንሲ ስዲዳ ተጨኒቓ ኣብ ኣውቶቡስ ረኸብኳ። እንታይ ኮንኪ? ስቕ በሉ ሓሰውቲ ደቂ ተባዕትዮ፣ ለኽባጣት ጥራይ እያ ትብል፣ በቃ ዋላ ሓንቲ ጸርፊ። ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ ተሳሒጉ ጎረሮ። እዚኦምን እዚኦምን ክንርኢ ኢና። ተራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። ሰናይ ምክትታል። ቦብ ማርሊ ሓደ ግዜ እንታይ ኢሉ ነይሩ? ስግንጢርነት ናይቶም ዝጸልኡኻ ሰባትሲ ኩሉ ግዜ ይዕዘቡኻ፣ ብኣኻ ይዛረቡ፣ ይከታተሉኻ ምዃኖም እዮም ኢሉ ነይሩ። እዚ ሓውና ደሓን ስነ ኣእምራዊ ስለ ዝጸልኣኒ ብዙሕ ኣይንገደሰሉ። ግን ኣብ ዙርያኻ፣ ኣብ ከባቢኻ፣ ኣዕሩኽትኻ፣ ፈለጥትኻ፣ ካብ ኣባላት ቤተሰብካ ከይተረፉ ጸላእቲ ከም ዘለዉኻ ምርዳእ ኣገዳሲ እዩ። ምኽንያቱ ሕጊ ተፈጥሮ ስለ ዝኾነ። ሳንጹ እንታይ ዝብል ቻይናዊ ጀነራል ነበር፣ ጸላእትኻ ወይ ድማ ነቶም ናትካ ተጻይ እተውድቐላ ሓንቲ መንገዲ ወይ ድማ እንኮ ምስጢር ንዕኦም ብምድንጋር ጥራይ እዩ እዩ ዝብል። Which is ክትዓቢ ከም ዘይደልዩኻ፣ ክትቅየር ከም ዘይደልዩኻ፣ ክትስጉም ከም ዘይደልዩኻ ፈሊጥካዮም ምሽ ኣለኻ፣ ከም ዝፈለጥካዮምሲ ኣይተርእዮም፣ ኣደናግሮም እዩ ዝብል። ማለት think like a human, act like a donkey። ኣብ ቅድሚኦም ከም ዓሻ ተንቀሳቐስ፣ ከም ኣድጊ ማለት እዩ። ብውሽጥኻ ኸ ከም ሰብ ሕሰብ። በዚኣ ኢኻ ተውድቖም ትኽእል። ጸላእትኻ ኣብ ምድንጋር ኣዚኻ ሓያል ክትከውን ኣለካ። ኣሜሪካዊ ሃርቬ ስፔክተር ብዛዕባ ጸላእቲ እንታይ ይብል? Kill them with your success, bury them with your smile። ብዓወትካ ቅተሎም፣ ብፍሽኽታኻ ኸ ቅበሮም ይብል። ከምዚኣ ትኾን ኣላ። መርሓባ ጽብቕቲ። ኣባሓጎይ እስከ እንታይ ይብለኒ ነይሩ? ጽብቕቲ ጓልን ሸዊት ዕፉን ረጊጽካ ኣይትሕለፎም ይብለኒ ነይሩ። ብጣዕሚ ኢኺ ጽብቕቲ። የቐንየለይ። ኮኾብ በሃል። ኣቲ እንታይ ኮይኖም ኣቲ? ንስኺ ትመስልሲ ኮኾብ እዛ ምሸት ትወጽእ? ኣበይ ከይዳቶም ጸሓይ? የቐንየለይ ኣብዚሕካለይ። ናትኪ እየ ሂበኪ። ስደተኛ እያ ጥራይ ከይትብልኒ። እወ። እውይ እዚ ግዜ ክጭክን። እውይ ተኾርምየኒ። ኣቲ ንስኺ ትመስልሲ ስደተኛ? እዋይ ግዜ። መን ኢኻ ሽምካ? ክላእ፣ ስቕ ኢልካ ኢና ሽምና በጃኺ። ኣለዉ ክንዶ መሻኪን እቶም ስድራና በቃ ከይበልዑ በሊዕና ኢሎም ተመስገን ይብሉ፣ ደይብሎም ኣለና ኢሎም ተመስገን ይብሉ፣ ኣብ ደይ ተመስገን ተመስገን ኢሎምና። ከምኡ ኣይትበል፣ እዚ ኩሉ ጥዑም ጠባይ ሒዝካ ከለኻ። ዓጽሚ ሃብኪ። ከምዚኣ ኢልኪ እኮ ብእግርኺ ኣይትኸድን ኢኺ። ባዕለይ ዝኸፍሎ ኮንትራት ታክሲ ገይረ ክሰደኪ እየ። እዋይ ተኾርምየኒ። መን ምዃና ዘይፈለጥካስ ዓፈርፈር ትብል? እዚኣ ኮኾብ ሓደ ሓደ ግዜ ከማን ጸሓይ እዮም ዝብላ። ረብሸ ድየ? ኣይረበሽካን። ግዳ ወዲኻ ዲኻ? እንታይ መሲልካ ሰሓቢ? ኣነ ከምዞም ካልኦት ዲጅማጃ ወዳት ቴሌፎን ካብና ገለ እናበሉ ዘሸግሩ ከምኦም ኣይኮንኩን። ባዕላ ቴሌፎና ከም ትህብኒ እየ ዝገብር። ሽዑ እያ ጥራይ ትጸበ እምበር ባዕላ ክትህበኒ። ሸይ፣ ሸይ። እንካ፣ ቴሌፎን ሒዘ። ኢለካ ምሽ። ኣታ ክንዲ ክትደፍር ኢኻ፣ ንዓዝካ ሕለፍ፣ ሕለፍ። ዓይኑ ውጻእ። ኣታ ኾንካ እታ ንቴሌፎን ምሃብሲ ክንድዚ? ኮኾበይ፣ ክድውለልኪ እየ፣ ክድውለልኪ። ኮኾብ፣ ኮኾብ፣ ኮኾበይ፣ ኮኾብ፣ ኮኾብ፣ ኮኾበይ። ኮኪየ፣ በቃ ክድውል እየ፣ ወላ ካብ ቀበሌ ኣምፂአ ክድውል እየ። ኣታ ነጅስ ከርእየካ እየ ንዓኻ። ኮኾብ ዘለዎም ዝባንኦም እስከ ዓልላሎም። ኮኪየ ሽኮር። እሞ ንወለድኻ ኣይስኣን ዝበሃል ምስላ እኮ ኣሎ። ተኒን ዓርከይ ምስላ ጥራይ ኢኻ እኮ ትፈልጥ፣ ተኒን ዓርከይ። ምሽ? ኣንፈት እኮ ኢኻ ዘይትፈልጥ ኮንካ፣ ተኒን ዓርከይ። ኮምፓሴን ጠፊእኒ። እዚኦም ክንዕቁኻ ከለዉ፣ እዎ። ክትሰርሕን ክትጽዕርን እዩ ዝግባእ። ሓላ እንዲኻ ተኒን ዓርከይ። ሓላ። ሓላ እኮ ኢኻ ተኒን ዓርከይ። ጽፉፍ ሓላ። ከምዚ እኮ ተራእዩ ዘይፈልጥ ሓልነት ከም ዘሎ ድዩ ተኒን? እዩ ዝበልኩ ሓላ። ወይ ሓልነት ስባኻ ዶ ዝዛዘም ኸውን ኣታ ተኒን ዓርከይ? ውይ፣ ናይ መወዳእታ ሓላ እባ ኾን ነዛ ዓለም እዚኣ። ይወድኣሉ፣ ይወድኣሉ። ብሕጂ ዝመጽእ ሓላስ ኣይሓላን። ተማማረድ ዲኻ ኣለኻ ንዓይ? ብራኮ ዓርከይ ክትመጽእ ከለኻ ካብዛ ንዓይ ዘረዳእኻ ነገርካ ተማም ጌርካ ትኸዶ ኣለካ። ከረድኦ እየ። ተረድኦ ኣለካ። ከረድኦ እየ። መጽያ ከማን እዛ ወዲ። ከመይ እያ እዛ ወዲ? ሃፍታም ድያ ተኒን ዓርከይ? ኦ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን፣ ካብዝን ካብትን ንብረት ገለ መለ ቢዝነስ ምሽ ኣሎ ግን ተረር ስድራ እዮም ካብ ደሎ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሩይ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሩይ፣ ብሕሩይ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። እዎ። ብሕርያና ምምላስ ስኢና ደለና ተኒና ዓርከይ። ብሕሩይ። ኣታ ግዳም ተፈሊጥካ ገዛ ደይእቶ። ብራኮ ዓርከይ፣ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየና። ደይሽጎፈኒ፣ ደይሽጎፈኒ፣ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከዓኒ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ደይብለይ ትፈልጥ ኢኻ። እንታይ ሒዘ ይኣትዉ ኣለኹ ግን ነዚ መርዓ በል። ከም ዝበሎ እዩ። እዚ ሰብ እዚ መርዓ ቆጺሩ፣ ብሰንኪ ድኽነቱ ከኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከኣ። ክምርዖ ፍቀዶ እዩ። ስለምንታይ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ውደይ መዓረይ፣ ኣታ ኣነ ከጽልለይ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይገበርካለይ ክብል? ዓርኪ ማለት ከምዚ እያ። ቴንክ ዩ ብራኮ ዓርከይ እያ። ተኒኒ ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝ ብሙስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? ዘይመዓረይ ይብለካ ኣሎ እያ። ኣታ ሓቃ ድያ? ኣቦይ ይሙት። ወይ ጉድ፣ ወይ ጉድ፣ ጋይስ፣ እዋ። ተኾንኩ ሓድሽ ወግዒ ዘለኹም መጸ። ጉዕና እስከ። ንኣትኺ ጨጉሪ፣ ናነሽነሽ ጭሕሚ፣ እወ። መኣዚአን ቦቕልን ሓልፉለን ድንርእየን ብሎም ጽሕፎምለይ። ካልእ ቀሪዎም ንኣትኺ ጨጉሪ ናነሽነሽ ጭሕሚ ብሎምኒ። ጭራሽ ምስ ነሽነሽ ኣጋንዮሞ እዚ ናተይ ጨጉሪ ማለት እዩ። ዘይጋነ። ናይ ብርሃነ ብርቕርቕ ቀይሕ ጨጉሪ፣ ወርቃማ ወርቂ ጨጉሪ ናተይ ወርቂ እኮ እዩ። እዚ እኮ ወርቂ እኮ እዩ። ተረድኩም ድኖ? ናነሽነሽ ከመይ ደበለ ኮይኑ እዩ ጨጉሩ? ኣነ እኮ ነሽ ብስር ጭሕሚ ነወለ የብለይ። ዋ፣ ኣኽለኪ። ወይ ታረ። ኣኽለኪ ዝሓፍተይ ኣኽለኪ። ወይለይ፣ ንጎ ምድሪ ዘይገደፍክለይ? ዘይገደፍክለይ? ዋ። ቆርጫጭ፣ ቆርጫጭን ቆርጫጭ። ደሓር ከኣ እንታይ ጭሕሚ፣ እንታይ ዓቢ ጭሕሚ? ምናልባት በራሕ ተዝኸውን ነይረስ ጭሕሚ ምበልና። ዋ። እንታ ንኣምላኽ እባ ተመስገን ክንብሎ? በዚ ጸጉሪ ሂቡ፣ በዚ ጸጉሪ ዘይሃብካና ዝበሃል እዩ። ዋ። ብራ ብጭሕሚ በጺሑ እኮ ኣምላኽ ረሲዕዎ ይመስለኒ። ረሲዕዎ እዩ። ዋ፣ ይቑጸራ እየን። ይቑጸራ እየን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሸሞንተ፣ 19፣ 20፣ ይቑጸራ እየን። ዋ። ይቑጸራ እየን፣ ይቑጸራ እየን። ግን፣ ዋ። እንታይ ኢኸ እዚ ብሰሙናዊ ብመልክዕ እዩ ኣጀንዳ? ዋ፣ በይዝጊ። ዋ፣ ትርኢ ኣለኻ። ሓንሳብ ሶማላዊ ብሉኒ፣ ኣፍጋኒስታ ብሉኒ፣ ናይጀርያ ብሉኒ፣ ስሪላንካ ብሉኒ። ጸኒሖም ምስ ተምበሊኖ ምስ ባምቡላ የወዳድሩኒ። ሕጂ ኸኣ ብጭሕሚ ይመጹ ኣለዉ። ኣበይዝጊ፣ እዚ ዓዘራ እዚ፣ እዚ ብድዐ እዚ፣ እዚ ትምክሕቲ እዚ ናብ ጉርሽ ቀይሮ። በቃ፣ እንጀራ ግበሮ፣ ንጥዕና ግበሮ። ደሓር ከኣ ቱርኪ ከይደ እኮ ምመላእክዎ እኮ። ግን እንታይ ዓብሰለይ? እግዚኣብሄር ዝሃበኒ ቢዩቲ፣ ጽባቐ፣ ከበላሽዎ ይደልን እየ። ኣርቲፊሻል ክእትወሉ ይደልን እየ። ደሓር ከኣ ወድሲ እንታይ እሞ ጭሕሚ ደኣ? ዋ፣ ኣታ፣ ዋ፣ ወድስ በርቶፊልኡ ጅቡኡ ደኣ ለማጻ ይኹን እምበር፣ መንከሱ ደኣ እንታይ? ዋ፣ ብመንከሱ ድዩ ሓዳር ክገብር? ብመንከሱ ድዩ ነገራት ከከዋውኖ? ብመንከሱ ድዩ ሁማን ሄር ክገዝኣልኪ? ኣቲ ቆርጫጭ፣ ቆርጫጭን ቆርጫጭ። ዋ፣ ኣየሳእነና። ዋ፣ ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ክንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ፣ የለኻን ማለት እዩ። እንድዕር ኣንቃዕሪርካ፣ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ፣ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቀልዓለም ገይሩ። ኣታ፣ ያኸ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ ዳይሬክተር ኮ ማለት ሕጂ ኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዓይ ማለት እዩ። ኣታ ሕማቕ ከይንዛረብ ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነርና በዚ ከባቢ ናይ ባቢሎን ሲ። እቲ ሰዓታት እንዲመፅእ ሕጂ ኣብ ሰዓት ኣይመፅእ። ወረ ንጎሆ ካፍ እናበልኩስ መፅእ። እዚኣ እዚኣ ኢለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለይ ኢለ። ውይ፣ ሶሪ፣ ናይ ዘርኣይ ዲኻ? ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ሲ ከምዚ ምጉብዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ኸውን? ኸውን መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ ክብለካ ደሊ? ሕፅር ከነብላ ማለት እዩ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። ኣነ ዘለኽዎ ናብራ ኣደይ ዝኾነ ነገር ከይትኾነኒ፣ ከይደ ሶሪ ከይበልክዋ፣ ስለ ኩሉ ነገር ሶሪ ከይበልክዋ፣ ከም ዝፈትዋ ንግር ከይበልክዋ፣ ኣደይ ኣብ ሕማቕ ከይትወድቀኒ ማራ እፈርሕ ተቀይረ። ኩልኻ ከምኡ ኢኻ፣ ኩልኻ ከምኡ ኢኻ። ኣደይ መዓረይ። ማራ ድበኪ። ንጎ ትትስእ፣ ንጎ ሰዓት 4 ትስእ ምሽ። ነዚ ሞባይለይ ፍትሽ ትሽ ትሽ ኣብሎ። ሓፍተይ ደቂሳ ከላ ስቕ ኢላ ትደገል ንዓ ድውለላ። ተጸሊለ ተቀይረ ንዓ ድውለላ። ከላ ከይትኸውን ኣደይ። ደሓን ዲኺ ደኣ ንዓ ከምኡ ይብላኒ ንዓ ከየሻቕላ። ደሓን ዲኺ ደኣ ትብለኒ እዋን ድዒ ክሓልም ጸኒሐ ገለ ትብል ደይኮን ሓክያ ሓክያ። ወና ከዓ ካልእ እዩ ደኣ ደዊልኒ ዘሎ እኮ። ሰላም ኣሎ መሬት ከልብለ ስቕ ኢሉ። ወጊሓ ንግሆ ጭንቀት ምሸት ምስ ኮነት ተመስገን እብል። ስጋብ ሰዓት 1 ገለ ደይድቅስ ኮይነ እዚ መንፈስ እዚ ካብ ዝመጸኒ ፍቕር ናፍቖት ናይ ኣደይ ነደይ ከም ዝፈትዋ ከይነገርክዋ ነዚ ኣምላኽ እኮ ዝፈቕድ ተፈን በቃ ኣብ ዓለም ደየለ ጸሎት ጽልኣት ኣምላኽ ኣቦይ በጃኻ ነደይ ከይረኣኻ ገለ ኣይትግበረለይ በጃኻ ነደይ ክፈትዋ ብፈትዋ ክነግራ ኣለኒ። ሶሪ ክብላ ኣለኒ ኩሉ ግዜ በቃ ነቶም ፈላሊጠዮም ንኩሎም ናይ ኣምላኽ መላእኽቲ። ስየ ሕጉስቲ ክመስል ክስሕቕ እፍትን። ኪዲ ሓሳዊት እያ ኣነ ዋላ ሓሳዊት እያ። ብኸምዚ የሳቕታ ህዝቢ ክነግረካ ኣነ ሓቂ ትዛረብ ሕጂ ክነግረካ ብኸምዚኣ ካብ ዝሳቐይ ወርሒ ኮይነ ኣለኹ። ወርሒ ቅድሚኡ ግን ኣድገ ነይረ ሓስብ እየ ነይረ። ሰልዲ ንሰደለን ሰልዲ ሰዲድና በቃ ሰዲድና ኣለን ኣለና ባእ ትብል። ወሳተን ክገርመካ ብዓይኒ ስድራና ብዓይኒ ስድራና ብሙሉኣትና ዋላ ደቂ 70 ዋላ ደቂ 50 ንኹን ንኣሽቲ ንኣሽቲ ዋይ ዞም ደቀይ ዋይ ዛ ጓለይ ዋይ ልክዕ ከም ወዲ 2 ዓመት ገይሮም እዮም ዝስፍሰፉልና ስድራና ዋላ ደቂ 50 ዓመት ንኹን ደቂ እያ ትፈልጠኒ እዚ ንስድራና ኩሉ ግዜ ንኣሽቲ ኢና። 94 ዓመት ገይራ ወደቂ እያ ዓባይ ኮይና ግን ትኸይድ እያ ዋላ ብእግራ ትኸይድ። ወይ ኣንታ ሕፂት እኮ እየ። እንታይ ኣለዎ ድዩ? ዋ ኣዋልድ ዓድና ደርፊ ከውፃለ ድሓር ከዓ ጥራሓ ፀኒሓ ኢሎም ወጪ ከዲኖም ዓዲ ክመልሱኒ። ደሓን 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 ፀገም ዝበሃል የብልክን። ኾንደይ ፅግመኒ። እታ ድሮ መርዓ ክመልሰልኪ እየ። ዋ ከኣል ዲኹም? ይከኣል እዩ፣ ጭብጥ ኣቢለ ኣምፂኣ ሕቑፍ ከብለኪ እየ ሻዕ። ኣታ ከኣል ዲኹም? ከኣል እዩ። ድሮ መርዓ ንብለኪ ዘሎ እታ ድሮ መርዓ ጭብጥ ኣቢለ ኣምፂኣ ሕቑፍ ከብለኪ። መልሰለይ። መልሰልኪ። ንዕናይ ጥራይ። እታ መልሰለይ። ክመልሰልኪ እየ። እዚ ኩሉ ምሂርካንስ ከተመርዐወኒ ኸኣ። ኣባ ሓወይ፣ ዓርኪ ማለት ሓወይ እዩ። ኣነ ኸኣ ናይ ሓውነት ስራሕ እየ ሰሪሐ። ሓወይ እኮ ኢኻ። ጥራይ ፈረይትን ጸገይትን ይግበርኩም። ተሓጎሰኩም ከኣ። እታ ናይ ዓመታት ዓርኪ ነይራትኒ ዝበልካኒ ጓል ሳልሴማ እያ ነይራ? እወ፣ ግን ትማሊ ኣብቲ ካፈ ምስ ረኣኽዋ እየ ፈሊጠ። እታ ብገንዘብ ትጨቓጨቐኒ እያ፣ ብሰንኪ ወጻኢታት ናይ መርዓ ተፈልያትኒ ዝበልካኒ ታሪክታስ ንሳ እያ? እወ፣ ግን መን እዩ ዝኹሉ ነጊርካ? ንሳ ትማሊ ምስ ኩሉ ጣዕሳኣ ነጊራትኒ። ክሓተካ እንዶ ግን፣ ክሳብ ሕጂ ተፍቅራ ዶ? እወ፣ የፍቅራ እየ፣ ግን ሕጂ ምስኣ ናይ ምንባር ድሌት ፈጺሙ እዩ ዘይብለይ። ዋና ነገር እቲ ምፍቃር እዩ። እምበር እቲ ካልእ ደኣ ግዜ ባዕሉ ይምህር ኣሎ። እንዴ? እዚ ግን ዝኸውን ኣይመስለንን። በዲለካ። በቃ ተስያረ ለከ። ውፁልና በሉ በቃ፣ ክዳንና ክንቅይር ሕጂ። ሓንቲ ኤርትራዊት ጥንሲ ስዲዳ ተጨኒቓ ኣብ ኣውቶቡስ ረኸብኳ። እንታይ ኮንኪ? ስቕ በሉ ሓሰውቲ ደቂ ተባዕትዮ ለኽባጣት ጥራይ እያ ትብል። በቃ ዋላ ሓንቲ ጸርፊ ይብላን ካልእ። እንታይ ኮንኪ? ስቕ እንደ በል ኣምሰሉ ዋላ ንዓይ። ኦ፣ ሓቀያ እዛ ጓል ኣወዳት ዝበደልዋ ክትከውን ኣለዋ። ድሕሪ መጨረሻ ስምዒ እንዶ፣ ክንደይ ግዜ ኣብዚ ይርእየኪ፣ ሓደ ሓደ ግዜ ንግሆ መስተ ሒዛ ትኸይድ፣ ሓደ ሓደ ግዜ ስቕ ኢላ በቃ ኣብ ኣውቶቡስ ኣውቶቡስ ትኸይድ። ዋእ፣ ክንደይ ግዜ ምስ ረኸብካ ኣብታ ኣውቶቡስ ከይደ ኮፍ ኢለ፣ ተስእ፣ ተስእ ኢለ ዶ ኮፍ ኢለ? እንታይ ኾንኪ? ክሕግዘኪ። እንታይ ክትሕግዙ በዓል ንስኻ? ለኽባጣት ኤርትራውያን፣ እዚ ጥራይ ዘረባ። ሰብ ከም ዝበደለኪ ይርደአኒ ኣሎ፣ ግን እንታይ ኮንኪ? ሰብ ተዘይብድላ ወዲ ክጸልእ ኣይትኽእልን እያ። እንታይ ኮይነን ናብ ናይጀርያ ከይደን? እንታይ ኮይነን እየን ስዑዲ ዓረብ ዝወድቃ? ንሕና ስለ እሾኽ ዝኾንናየን ክኸውን ኣለዎ። ኣብ መጨረሻ እንታይ ኮንኪ ኢለያ? እንታይ ኢኻ እሞ ክትፈትሐለይ ስኻ? ዋእ፣ ዘይፈትሐልኪ እንተኾይነ የማኽረኪ። ኣብዛ ኣውቶቡስ ደሞ ክንወርድ? ሕራይ፣ ውርድ ኢልና። ስቕ ኢላ ትሰቲ፣ ግደፍዮ እሞ ክነዕልል። እወ፣ ኣነ ሓወይ ኢለ ዝኣመንኩ ወዲ ዓደይ ንሲና ንዕናይ ክሕግዘኪ ኢሉ ወሲድኒ። ኣብ መጨረሻ ግን ንዓይ ኣብኡ ገዲፉ ንራሻይዳ ሸይጡ ንእስራኤል ኣትዩ ኢላ። ልቢ በሉ። ሕጂ እኮ ጻድቃን ጻድቃን ኢና ንጻወት ዘለና። መን እዩ ከምኡ ገይርዋ? ኤርትራዊ ሓዋ። ኣብ ሲና እንዳተባረዩ ኣቦን ወድን እንዳኾኑ ደላሎ ተጻዊቶምለይ። ካብኡ ንደሓር ኣብዚ ጠኒሰ ኢላ። ምስ ጠነሰት ኣብቲ ሕዱድ ናይ እስራኤል ደርብዮማ። ድሕሪ ወዲ መን ከዕቢ ኢላ እቲ ጥንሲ ብዛ ዓዲ ስዲዳቶ። እዞም ዓዲ ከኣ ተቐባቢሎም ነቲ ጥንሲ ኣዕብዮሞ። ልቢ በሉ፣ ኮሎኒን ገይሮም ኣዕብዮሞ። ድሕሪ ክንደይ ንሳ በቃ እንቋዕ ካብዚ ወጻእኹ ኢላ እንዳነበረት እንከላ ድውል ኣቢሎም፣ ኣቤት፣ ከምዚ ጌርኪ ዶ ጥንሲ ስዲድኪ ነይርኪ? ዲዚንጎፍ ዝበሃል፣ ከም ተልኣቪቭ ዘለኹም ከ ንፈልጠኩም ኢና ኣለኹም። ዲዚንጎፍ ሰንተር ጌርኩም ጥንሲ ተስድዱን? እወ። እሞ እቲ ቆልዓ ዓብዩ ስለ ዘሎ ትደልዮ ዲኺ? ናይ መዓስ ቆልዓ? ከምዚ ኢልካ ዕለት ክንዲ ዝሰደድክዮ። ሽዑ ኣእምሮኣ ኦፍ ኢሉ ማለት እዩ። ልቢ በሉ። ማዕረ ክንደይ፣ ማዕረ ክንደይ፣ ማዕረ ክንደይ፣ ማዕረ ክንደይ ክፉእ ምዃኑ። እዛ ሰብ እዚኣ እስኪ ልቢ በሉ። ኣውፂኣቶ ኢላ፣ ደርብያቶ ኢላ ዝጓሓፈቶ ሰብ ኮይኑ ክብሉኻ ከለዉ፣ ኢማጅን ኣብ ርእስኩም ኣሕድርዎ። ኣብ መጨረሻ ቴሌፎና ደርብያ፣ ናብዚ ገጹ ዘይበሃል፣ ኣብ ኣደዳ መስተ፣ ኣብ ኣደዳ ሽጋራ ዝወደቐት ሓፍትና እያ። እንታይ ኮይና መስለኩም እዚኣ? ኣቦን ኣደን ሓውን ስለ ዝሰኣነት እያ። ሽዑ ኣነ እብለኩም ኣለኹ፣ ከምኡ ከማን ተፈጢረ ብኸ ይፈልጥ። ሕጂ ለሚደ እየ። ሽዑ የብክየኒ ነይሩ፣ ሕጂ ለሚደ እየ። ወርሒ ምሉእ ደደቂሰ ከለኹ እቲ ቆልዓ ክበኪ ጥራይ ይረኣየኒ። ኣብ ኣእምሮይ ስለ ዝቐረጽክዎ ማለት እዩ። መጨረሻ ንዑ ክፈልጥ ይኸይድ። እግዚኣብሔር ኣምላኽ ንኩልኹም ምሕረት ዝኽእል። ኣነ ደስ ዝበለካ ክሕግዘኪ ገዛ ተኻረይ። ኣነ ገይረ ክብል ደልየ ኣይኮንኩን። ክንደይ ካባይ ንላዕሊ ገበርቲ ሰናይ ኣለዉ። ግን ኣእምሮኺ ክምለሰልኪ ዮርዳኖስ ንዕናይ ምሳይ። በቃ እግዚኣብሔር ሰብ ሰዲድለይ ማለት እዩ፣ ከምዚ ኮይነ ማለት እዩ፣ ከምዚ ኮይነ። ትበኪ፣ ሰዓት 2 ለይቲ ትድውለልካ፣ ንስኻ ደቂስካ ሓቅኻ፣ ኣነ ግን ክድቅስ ኣይከኣልኩን። እንታይ ኮንኪ? ነታ ሕፃን ሒዞሞ መፂኦሞ ኢልኺ ይብሉኒ ኣለዉ። ሓንሳእ ኣብ ኣእምሮኣ ስለ ዘስፈረቶ እዩ። ህዝብና እኮ ሰብ ዘይብል በደል እኮ እዩ ወሪድዎ። ኣቱም ሰባት ኣቦ የብልኩምን ኣደ የብልኩምን፣ ነንባዕልኹም ተሓናደዉ። ነተን ተሸጊረን ኣብ ቲክቶክ ክጻረፋ ክስዕስዓ ዝውዕላ ዘለዋ ብዝባነን ካልእ ሕማቕ ኣለወን። ንዕኡ ጸቒጡ ኣብ ከምዚ ሕብረተሰብ ኣነዋሪ ጸርፊ ክሳብ ክጸርፋ ዝገብረን ዘሎ ገለ ሽግር ኣለወን። ኣብ መጨረሻ ከምኡ ኣይኮነን። እንተሃልዩ ኮይኑ ክንሓተልኪ ኢና። ይሕተት እዩ። እንተዘይኮይኑ ግን ኣይትጨነቒ። ጸሎት ግበሪ፣ ከምዚ ግበሪ እናበልናያ ዮርዳኖስ እንዳተመላለሰት፣ ሓንቲ ንፍዕቲ ሓፍቲ ከምኣ ዝመሰለት ደጋፊት ምስ ገበርናላ ጸሎት ምስ ጀመረት ትረጋጋእ ጀሚራ ኣእምሮ። ድሕሪኡ ናብቲ ዝኸድክዮ ቴሌፎን ሒዝኪ ኺዲ ምስ ተባህለት ሽዑ ደዊልና ከምዚ ስለ ዝበለ ሕጂ የለን ኢሎማ። እንታይ ማለት ሕጂ የለን? በቃ መይቱ ማለት እዩ። ወፂኡ መይቱ ይኮነን። ኣእምሮኣ ከይትስሕት ኢለ ስለ ዝኾንኩ። ድሕሪ ሽዑ ኣቢኻ ኮንካ ከም ወላዲ ኣይቆጽሩኻን እዮም እዞም ዓዲ። ኣይህቡኻን ኣየርእዩኻን። ንመን ይህብዎ? ነተን ብግብረ ሶዶም ዕድሚኤን ምስ ሓለፈ ውላድ ዝናፍቓ ማህጸነን ዘስድዳ ዝነበራ ለዝብያን ንሰን ህፃን ከዕብያ ደስ ይብላ ናብ መጨረሻ ንዕአን እየን ዝህብዎም። ፍጹም ተኣምር ኣይህቡኻን እዮም። ከም ወላዲት ክንደይ ግዜ ደዊልና ክተልዕለና ስለ ዘይከኣለት ክትረኽቦ መሰል የብላን። መይቱ ኢልካ ቅበጽዮ። ወላ ሓንቲ ትገብርዮ ነገር የለን። ድሕሪ ንዕና ዮርዳኖስ ምስ በልኳ እንታይ ዮርዳኖስ ኣይኣትን የለን። ውይ ትብል። ሕጽዋ ጽቐጥዋ። እዋ፣ እንታይ ግደፋ፣ እንታይ ጌራትካ ጸቕጣ? እንታይ ትፈልጥ ውሽጣ እንታይ ኣሎ? ሓሚማ ጥራይ በፍንጫ ማይ ዲኻ ትቕርቁረላ ደሊኻ? ከምኡ ኣይኮነን፣ መንፈስ ከምኡ ኣይኮነን ዝወጽእ። ጸጋ እግዚኣብሔር ተሃልዩካ ኢዱ እምቢርካ ኣለውን ይጠፍእ እዩ። ከምኡ ኣይኮነን፣ ግደፍዋ። እንታይ ኮንኪ? ንዓኒ በይንኻ ክዛረበካ ደሊ። ኢየሱስ ክርስቶስ ኣብዚ ማይ ዶ ትርኢ ኣለኻ? ኣነ ይርእየን ዘለኹ። ነቲ ህፃን ሒዝዎ፣ "ከይተነሳሕኩም ነዚ ንጹህ ማይ ኣነ ዝተሓጸብኩምሉ ትኣትዉ ወይልኹም" ይብል ኣሎ። ብድምፂ ይሰምዖ ኣለኹ። ኣይትእተዉ። ኣና ተነሳሕኩም ውፅኢ። That's it። እዚኣ እኮ ለዋህ ስለ ዝኾነት ብኽያታን ንብዓታን ንርኢ እምበር፣ በዓል ንሕና እኮ 10 ግዜ ብኡ ኸይድና ክንሕጸብ ክንሰኣል ከለና ሓንቲ መዓልቲ ይረኣናየን። ኣይገርመኩም? ንሕና እኮ እዛ ሰብ እዚኣ ወዲቓ ዘይትረብሕ ድርባይኣ ብሽጋራ ወዲቓ ኢሎም ቤተሰባ ኩሎም ማለት እዩ። ንሱ ጥራይ ኣይኮነን። ኣዕራብ ጻወትላ ዝነበሩ፣ ራሻይዳ ጻወትላ ዝነበሩ እንዳተባሃሉ ዘኽፍዋ መን እዮም ማለት እዩ? ኣሕዋት፣ ከምኡ ይትግበሩ። ከምኡ ይትግበሩ። ኣያ ከሰተ፣ እዚ ባቡር ይጸደፈት ይመስል ገጹ፣ ንዓይ ጓሉ ኣቢኒ። ኣቦይ ኣነ ጸሊኤ እየ፣ ሰላም ኣይብሎን እየ፣ ኦኬ? ብእንግሊዝ ጌርካ እንዶ ማሰ በለሎ። ድሓር ናብ ኣዴኻ ኸይድካ ተስምዓ። ኖ፣ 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 ሚሊ። ብእንግሊዝ ማሰ የለን፣ ኦኬ? ግጥሚ ኣሎ፣ ማሰ የለን። ደሓን፣ ኣነ ማሰ ይብለልካ እሞ፣ ሽዑ ድሓር ነዴኻ ኸይድካ ተስምዓ። ኦኬ፣ እስኺ ስማርት ኢኺ፣ ብጣዕሚ ኢኺ ስማርት፣ ኦኬ? ወለከ፣ እንታይ ኢኺ ማሳርት? ኣነ ሚለና ሃንስ ጊላይ ቡጽዓይ እየ ዝበሃል። ኦኬ፣ ኣነ ዮሴፍ ሃንስ ጊላይ ይፈለጥ። ጊላይ ኢልካ እንታይ ትብል? ኣዲ ሸቅጠሎ። ኦኬ፣ ዮሴፍ ሃንስ ጊላይ ኣዲኡ ትሸቅጠሎ። ብሽዑ ኸ ሒዘያ ኣለኹ፣ ተረዲኣትና ኣላ። ዋ፣ ኣባ ሓጎኻ ኣዲኡ ትሸቅጠሎ ድሽሙ። ኣነ እንታይ ይፈልጥ? ንስኺ ንዓይ ከምኡ ኢልክኒ። ደሓን፣ ክሳብ ሸውዓተ ዝበጽሕ ክነግረካ እየ። ሕጂ ግን ወየ ክብለልካ እየ። ኦኬ። ወየ፣ ወየ፣ ወየ። ወይ ኣነ ዮሴፍ ስም ሰሎማይ። ካብ ኣማሪካ ዝመጻኹ ብነፋሪት ሰማይ። ዓደይን ስድራይን ንምርኣይ መለይ ጸኒሓትኒ እዛ ጸሓይ። ክምርዓዋ ኢለዮም ከሊኦምኒ ስድራይ። ብጓኺ ኣልዒለ ሻንጣይ። ሚለን መሊሳትኒ፣ ሚለን ሃንስ ጊላይ። ያ፣ ያ፣ ያ። ኢልካ ወየ ትብል። ኖ፣ ኖ፣ ኖ። እዚ በርቲዑ፣ እዚ እንግሊሽ ኣይከውን እዩ፣ ኦኬ? ትግርኛ ብርቱዕ እዩ፣ ኣይከውን እዩ እዚ፣ ኦኬ? ዮሴፍ ሓወይ፣ ሕጂ ናይ ኣቦይ ዘረባ ገዲፍካ ናይ ኣደይ ዘረባ ስማዕ። ኣነ ንዓኺ ይሰምዕ፣ ኣነ ንዓኺ ይፈትወኪ፣ ኦኬ? ሕጂ ንመለይ ፈቲኪ ኣሎ በለያ፣ ኦኬ? ንፋዘር፣ ኣያ ከሰተ ጸሊኤዮም ኣለኹ። መለይ እኮ ትፈትወካ እያ። ስቕ ኢላ፣ "ዮሴፍ ኣሎ ዶ? ዮሴፍ ኣሎ ዶ?" እያ ትብለኒ። ያ፣ ያ፣ ትፈትወኒ እያ። ኣቦይ እዩ ንዓይ ኣቢኒ ዘሎ፣ ኦኬ? ያ፣ ያ፣ ሕጂ እንታይ ንገብር? ርብቃ፣ ኣስገደት፣ ጸጋ ይረኽበን ደልየ ኣለኹ፣ ኣሕዋተይ ኣነ ይርእየን ናፊቐየን ኣለኹ። ኣቦይ ሓውኽን መጺኡ ኣሎ ኢሉ ልኢኽለን ነይሩ። ፍቱው ከተብለን ኢኻ። ከመይ፣ ጽቡቓት እየን? ካብ መለይ ይጽብቓ? ንዓኺ ይመስላ? ዋ፣ ክንዳይ ደኣ ከመይ ኢለን ክመጻ? ኣነ እኮ ጨጉሪ ገዲፍካ ወርሒ ቆላ እየ ዝመስል። ያ፣ ያ፣ ንስኺ እንታይ ትመስሊ? ቆላ፣ ወርሒ ቆላ፣ ንስኺ ጽብቕቲ። ግን ብዙሕ ቶኪን ዘረባ ኣይትፍተዊ። ኣረጊት ከይብሉኺ፣ ኦኬ? ሕጂ let's go, let's go. ወይለከ ዮሴፍ ሓወይ፣ መለይ መጽያ። መን ነጊርዋ ኣብዚ ኣለኹ? ንዓይ ደልያ መጽያ? ንዓይ ደልያ? ኣይፈለጥካን እምበር መለይ እኮ ትፈትወካ እያ። ርባ ርባ ዘለኻ ጎበዝ። ንዓ ናባይ ንዓየ ክትብለካ። ያ፣ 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 ያ። ኣነ ኸ እንታይ ኢለ፣ እንታይ ኢለ ደርፈላ ኣነ? ንስኻ ድማ ርባ ርባ ዘለኺ መለየ። ናባይ ንዓየ። ያ፣ ያ። ኢልካ ደርፈላ። ኣንቱም ደቂ ዮሃንስ፣ ሎምስ ተጸሊልኩም። ሎምስ ከ ኣብዚ በረኻ ሳዕስዒትን ደርፍን ተራእየኩም? ከምኡ እቲ ግዜ ጓለይ ከሰተ። ዶ? ጎበዜ ትጣዕመቴ፣ ጎበዜ ትጣዕመቴ። ያ፣ ያ፣ ያ። ኣበይ ደኣ ኣልክኸ ጨው ቀትሪ? ኣብዛ በረኻ መልእኽቲ ኣላትኒ፣ ቀልጢፈ ጋእ ክብል እየ። ኣንያ፣ ብውሽጠይ እኮ ክዝክረካ እንዳኾንኩ። ንምዃኑ ብዛ ዓዲ ኣለኻ? ሳክት ያኽ፣ ኣይጠዓመንን። ኦፋን ኩሉ። ከመይ ኢሉ ክጥዕመኩም ኣብዚ? ሕማቓት። ኣይ ዓዲ ኣቦኹም፣ ኣይ ዓዲ ኣዴኹም። እዚኦም ንባዕሎም ከማን ኣይጠዓሞም። ኣቦይ ተኽለ። እዚኦም ኣጋይሽ እዮም። ሓትኖኦም ደልዮም መጺኦም። ሓትኖም? ሓትኖኦም ድለዩ፣ ኣሞኦም ድለዩ። ንዓይ ንተኽለሲ እንታይ ይምልከተኒ? ምን ኣገባኝ? ኣቦይ ተኽለ፣ ከምኡ እሞ ኣይትበል። ትፈልጣ ተኾይንካ ተሓባበሮም። መን እያ እሳ? መኣዛ ትበሃል። መኣዛ? መኣዛ? መኣዛ ሽሙ? ቧዕ! ትፈልጣ ዲኻ ኸ? ወፈል። ኣበይ ዘይፈልጣ? ውሽማይ እያ። ኣቦ፣ ኣይትላገጹ እሞ፣ ንሕና ብዓቢ ቁም ነገር ኢና መጺናኩም ዘለና። ትፈልጥዋ እንድሕር ኮንኩም በጃኹም ተሓባበሩና። ንስኻ ወዲ ሰበይቲ ትበሃል። ጉዳይካ ንዓይስ እንታይ ይምልከተኒ? ስዲ። ኣንታ ሰብኣይ፣ ጥዑይ ዲኻ? እንታይ ኢኻ ሃለውለው ትብል? ዋእ፣ ሰትዩ ኣሎ መስለኒ። ሰትዩ ኣሎ? ኦ፣ ሰትየ። ብገንዘበይ። ክሳብ ድመውት ድማ ጠረው ትፈልጦ ዲኻ? ጠረው ክብል እየ፣ ጠረው ኢላትኩም እታ ኣዴኻ። ኣነ ተኽለ፣ ኣነ እኮ ጅግና እኮ እየ። ስምዐኒ እሞ ኣቦይ ተኽለ፣ ትፈልጣ ተኾይንካ በጃኻ ተሓባበሮም። ኣታ ዘረባ ስሚ ኢኻ ኣይተብዝሕ። ጅንስ ዶ ይብሉ? ኣጋይሽ ኣምጺኻ። ኣታ ጅንስ ዶ ይስከ? ኣበይ ጅንስ? ኣታ ሰብኣይ ጅን ክንሰቲ መጸና ኒዓ። ባእ። እንታይ ዝገብር ዘሎ? ንኹላትኩም ክሓተኩም፣ ንግሆ ትስእ ኢልኩም ናብ ሞባይልኩም ትጎዩ ወላ? እወ። ቅድሚ ምትሳእ ብዛዕባ ሞባይል እየ ዝሓልም ኣነ። ኣብ ቅድሚ፣ ኖ፣ ኖ፣ እንታይ ይብለካ ኣለኹ? ተስእ ኢልካሲ፣ ክፍት ኣቢልካስ 2 ሰዓት ገለ ዝኾንስ ቲክቶክ ስኢልካ ትርኢ፣ ፌስቡክ ትርኢ ገለ። 2 ሰዓት እኳ ነዊሕካ ኣለኻ። ኣነ ከዓኒ ትስእ ምስ በልኩ ቀዳመይቲ ዝቃለሳ ነገር ማለት እዩ። እስከ ኣይሕዛን እየ ገለ ኢለ። ማራ እየ ዝቃለሳ። ሽዑ እንታይ እየ ዝገብር? ደሓን ሰዓት ክርኢ። በዚ ጥውኻ ምሽ? መጀመርያ ትስእ ምስ በልካ መጀመርያ ኣነ ዋላ ዓይነይ ቋሕ ከይበልኩ ከለኹ እየ ጸሎት ክገብር ዝደሊ። ዋላ ዓይነይሲ ቋሕ ከይበልኩ ከለኹ ከምዚ በሪሁ ኣሎ ኢለ ድሕር ሓሲበ ጸሎት ክገብር ምሽ ይረጋጋ። ዳርጋ 15 ደቂቕ ገለ ይጸንሕ ምሽ? ሽዑ ከም ገለ ገይረ ሰዓት ክርኢ ኢለ ሕዘ። ሰዓት ክርኢ ኢለ ምስ ሓዝኩዋ ዳታ ዋይፋይ ስለ ዘይነጥፍእ ኣብኡ ገለ ተርር ዝበለ ጸንሓካ። እዘን ቴክስት ደሓን ክርእየን እየ። እንታይ እሞ ጥውቕ ኣብል። ኢንስታግራም ድሕር ኣቲኻ ሽዑ ናብቲ ሪልስ ትኣቱ። ብኣ 2 ሰዓት ገለ ግን ነዊሕ እዩ። ካብ 45 ደቂቕ ገለ ብዙሕ እዩ። ኣለዉ፣ ኣለዉ፣ ኣለዉ። ክንደይ ሰዓታት ዝገብሩ ኣለዉ። ሞባይል ተተስኣነ። እ? ከቢድ እዩ። ትድወለካ። ብገለ። ተተደዊልካ ዕምርኻስ ይሕጽር ኢኹም። እንታይ ይሕጽር? ወላ ፎካ፣ እ? ዕምርኻ ማራ እዩ ዝሕጽር። እዚ ከም ዝገብሮ? ሓንጎልካ ቀዳማይ ርቡሽ እዩ። ርጉእ መንፈስ የብልካን። ትስእ ኢልካስ ሞባይልካ። ሕጂ ከምዛ ቶማስ ዝብላ ዘሎ፣ ትጽሊ፣ ትወጽእ፣ ንፋስ ትህረም፣ ዎክ ትገብር፣ እቲ ትኽክል ክኸውን ዘለዎ ማለት እየ። ሞባይልካ ጥራይ ምሓዝ ዘይኮነስ ኣብ ሓደ ቦታ ኮንስታንትሊ ንነዊሕ ሰዓታት ኮፍ ምባል ወይ ከዓ ምድቃስ ንባዕሉ ልክዕ እዚ ቬሮን ዝብሎ ስምዒታት ይፈጥር። ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረሮኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንትኺ፣ ትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስኡ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ። ኣይሂባን ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ፣ ብዙሕ፣ ብዙሕ ጥልመት ስለ ዘጋጠመኒ ኣካውንተይ ምለሰለይ ዝወደይ፣ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ፣ ተባኢሱ ገንጨርጨር ገንጨርጨር ኢሉ ወፂኡ፣ እቲ ቆልዓ ከይዱ። ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ። ጊፍት ሰዲዶም ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኻ ኣነ ከምኣ ገይሩ ዘፈንፍነኒ ኣብዚ ዓለም ከም፣ I don't know፣ መግለፂ የብለኒ። ጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት እዩ። ካልኣይ ነገር ከዓ መኻን፣ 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 መኻን ዝበልክዮ ምምካን ናይ ኣምላኽ እዩ። ውላድ ዝህብ እግዚኣብሄር እዩ። ውላድ ዝኸልእ እግዚኣብሄር እዩ። እግዚኣብሄር ይመስገን፣ ኣነ ኣደ ሰለስተ ቆልዑት እየ። ከመይ ዝኣመሰሉ ብሩር ኣልማዝ ዝመስሉ ቆልዑ ኣለውኒ። ነተን ዘይወለዳ ወይ ከዓ መኻናት ከኣኒ ወይ መኻን ትብልየን ንስኺ ከኣኒ ካብዚ ናትኪ ህይወት ናተን ህይወት ይበልጽ። ጓል ዘለቀሽ፣ ካብዚ ናትኪ ህይወት ኣጸቢቑ ናይተን ዘይወለዳ ይበልጽ። ወላ መኻን እንተዝኸውን ነይረ፣ ኢትስ ናቹራል። ብኣይ ኣይኮነን ጀሚሩ። ብዙሕ ሰብ ክወልድ ይኽእል፣ ከይወልድ ይኽእል፣ ምርጫ እዩ ዘይምውላድ። ናርሲሲስቲክ ብጣዕሚ ማኒፕሌቲቭ ስለ ዝኾኑ፣ ኩሉ ግዜ እንታይ እዮም ዝገብሩ? ዓው እዮም ዝብሉ፣ ኦ እዮም ዝብሉ፣ ሓቂ ዝዛረቡ እዮም ዝመስሉ። ብዘይክኦም ካልእ ሰብ ዘሎ ይመስሎምኒ። ኣብ ናይ በይኖም ዓለም፣ ኣብ ናይ በይኖም ነገር እዮም ዝነብሩ። በቃ ብዘይክኦም ካልእ ዘየለ። በቃ እዚ ሕጂ ትዛረቦ ዝነበረት ብምሉእ እታ ኣብ ርእሳ ዘላ ኣዱ እያ። እታ ኣብ ርእሳ ትስእላ፣ ለይትን ቀትርን ኣብ ርእሳ ትስእላ ኣዱ እሳ እያ። ምኽንያቱ ካብኡ ንላዕሊ ዋላ ሓንቲ ክትሓስብ ኣይትኽእልን እያ። ካብኡ ንላዕሊ ብዛዕባ ሰባት ክትሓስብ ኣይትኽእልን እያ። ስለዚ ኣነ ከዓ ምስ ናርሲሲስቲክ ዲልን ዊልን ኣይገብርን እየ። ምኽንያቱ ካብ ከምዚ ዓይነት ሜንታሊቲ ወይ ከምዚ ዓይነት ሕሙም ሓንጎል ቀደም ተፈዊሰ እየ ኣነ። ኢቭን ብዙሕ መጻሕፍቲ ብዛዕባ ናርሲሲዝም ስለ ዘንበብኩ፣ ንናርሲሲስቲክ ዝኾነ ናተይ ሓንቲ ድሮፕ ፊሊንግ ክህቦም ኣይደልን እየ። ምኽንያቱ if they don't have that, they don't have any power. በላ ዘን ደቀይ፣ ዕድመን ጥዕናን ይሃብክን። ካብ ቤተ ክርስቲያን ኣይትፈለያ። ቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ፣ ይነውሕ እምበር መዓልቲ ኣለዎ።